سلام كمان لهم كرات تحت اليوتيوب channel أنا يوتيوب channel قاعد سلام صاحم لو مدما خبز حلفة قال تمرتنا ضاعت سنة نكون برومت تمرتي جميرنا لنا أنا لو تمرتنا دما نفايدن فولدر مرعين مستقالين طعمه عسرت كومانتا خرينا سنات منها سلازي فايلنا فولدر مرعي طعمنا حاجة انتايو دي اي ار البهال كومانديو دي ار أو زل خيا فولدر زلو فايلاتن فولدراتن مرعي يتاكم ኣብነት ሲኤምዲ መጀመርያ ክትከፍት ከለኻ ናብ ናይ ባዕሉ ሓደ ዲፎልት ዝኾነ ፎልደር ኣትዩ እዩ ዝጅምር ኣብኡ ድማ ፋይላትን ፎልደራትን ክህልው ግድን እዩ እንድሕር ኣልዮም የርእየካ እንድሕር ዘየለዎ ድማ የለውን ይብለካ ዲኣር መጀመርያ ሄልፑ ክትሪኦ ትኽእል ኢኻ በቲ ዝሓለፈ ዝተምሃርናይ ኣገባብ ጌርካ እንታይ ዓይነት ኦፕሽንስ ከም ዘለዎ ዲኣር ክትሪኦ ትኽእል ኢኻ ካብኡ ማኑዋሉ ሪኢኻ ትጥቀም ሕዚ ዲኣር ኢልካ እንድሕር ስኢልካ ኤንተር ኢልካ أفت زل خيا فولدر زلوا فولدراتنا فايلات زرزرلك أفتا زل خيا فولدر أفتا current directory زلوا فايلاتنا فولدر زرزر تقم command dir يبهال ودي ما بلانكس ls لنا نتقم مالتي هذي dir لك انتر لك بمولهم أفتا زل خيا directory ودي ما أفتا زل خيا فولدر زلوا فايلاتنا فولدرات يزرزرلك إلنا لنا ندحر specifically ستوسون فايلات فليها بس specification እንድሕር ክትሪኢ ደሊኻ ድማ ብዝተፈላለዩ መንገዲ ትጥቀም ትኽእል ኢኻ ንኣብነት ዲኣር ኢልካ ኣስተሪኪርካ ዶት ቲኤክስቲ እንድሕር ኢልካ ዶት ቲኤክስቲ ዝኾኑ ፋይላት ጥራሕ ኣምፀለይ ብቅድሚኡ ዝሃለወ ሽመ ይሃልዎም ብዘየገድስ ቴክስት ፋይል ጥራሕ ኣምፀለይ ማለት እዩ እዚ ኢንተር እንተኢልና እንድሕር ከምኡ ዓይነት ፋይል ኣልዩ የምፀልካ እንድሕር ዘየልዩ ድማ የለን ይብለካ ንኣብነት ሕዚ ኣብዚኣ ኤቢ ዶት ቲኤክስቲ ጥራሕ ትበሃል ፋይል ኣምፂኒ እዮ ማለት እዩ ካሊእ እውን ከመይ ክትገብር ትኽእል ኢኻ በቲ ዝጅምረሉ ፊደል ትፅሕፍ እሞ ካብኡ ብድሕሪኡ እንድሕር ዘይትፈልጦ ኮንካ እንታይ ኢሉ ከም ዝቕፅል ከምዚኣ ጌርካ እታ ዝጅምረላ ፊደል ፅሒፍካ ብድሕሪኡ ዘሎ ብዘየገድስ ኢልካ ኢንተር ትብላ ከለኻ ቢዲኦ ዝጅምሩ የምፀልካ ኣብዚ ሕዚ ዶክመንትስ እና ዳውንሎድስ ዝበሃሉ ፎልደራት ኣለዉ ይብል ኣሎ ዲአር ብዙሓት ዓይነት ኦፕሽን ዘለዎ ብናይ መጨረሻ ፊደል ፅሒፍካ እውን ኢንተር ክትብሎ ትኽእል ኢኻ ናይ መጀመርያ ፊደል ፅሒፍካ ኢንተር ትብሎ ትኽእል ኢኻ ዶት ቲኤክስቲ ወይ ድማ ዶት ፒኤንጂ ዝኾኑ ጥራሕ ኣምፅለይ ክትብል ትኽእል ኢኻ ብዙሓት ዓይነት መማረፅታት ኣለዎ ዲኣ ንሳቶም ማኑዋሉ እናርኣኻ ምጥቃም ይከኣል እዩ ማለት እዩ ናብ ካልኣይ ኮማንዶ ክንከይድ ከለና ሕዚ ኣብ ዩዘርስ ሲስኮ ዝበሃል ፎልደር ወይ ድማ ዳይሬክትሪ እኒሄና ሕዚ ዳይሬክትሪ እሱ ወይ ድማ ፎልደር እሱ ካብኡ ወፂና ናብ ካሊእ ፎልደር እንድሕር ክንኣቱ ደሊና እንታይ ንጥቀም ሲዲ ወይ ድማ ሲኤች ዲኣር እንታይ ማለት እዩ ቼንጅ ዳይሬክትሪ ሲዲ ወይ ድማ ሲኤች ዲኣር ክልቲኦም ተመሳሳሊ ስራሕ ኣለዎም ዘለኻዮ ከረንት ዳይሬክትሪ ኢኻ ወይ ድማ ወርኪንግ ዳይሬክተር ኢኻ ናብ ካሊእ ቦታ ንምቕያር ይጠቕሙ ሲዲ ኢልና ግን መጀመርያ እንድሕር ኢንተር እናሰአልና ምንም ካሊእ ኦፕሽን ዘይሃብና እንድሕር ኢንተር ኢልና ኣብ ምንታይ ዓይነት ፎልደር ከም ዘለና ሕዚ ይነግረና ኣብ ላይ ነክስ ፒዳብሊዲ ወይ ድማ ፕሪንት ወርኪንግ ዳይሬክተሪ ዝበሃል ኮማንድ ከም ዘለ ኣብዚ ድማ ሲዲ ኢልና እንድሕር ኢንተር ኢልና ዘለና ከረንት ዳይሬክተሪ እንታይ ምዃና ይነግረና ማለት እዩ ስለዚ ኣብ ዩዘርስ ሲስኮ ዝብል ፎልደር ኣለካ ይብለካ ኣሎ እንድሕር ናብ ካሊእ ክቕየር ደሊኻ ሲዲ ኢልካ ንኣብነት ንውሽጢ እንድሕር ዝኣቱ ኮንካ ሲዲ ኢልካ ዶክመንትስ ኢልካ ክኣቱ ትኽእል ሕዚ ናብ ዶክመንትስ ዝበሃል ፎልደር ኣቲና ኣለና ማለት እዩ ካብኡ ሲዲ እና ሲኤች ዲኣር ሓደ ስለ ዝኾኑ ሓዲኦም ክንጥቀም ንኽእል ኢና ካብኡ ናብ ዶክመንትስ ዝበሃል ፎልደር ኣቲና ኣለና ካሊእ ኣገባብ ድማ እንታይ ንገብር ንኽእል ኢና ናብ ዲ ድራይቭ ብስሩ ክንከይድ እንድሕር ደሊና ኣብዚ ኮይንና ሲዲ ኢልና ዲ ኢልና ካብኡ ክልተ ነጥብና ፎርዋርድ ስላሽ ጌርና ኢንተር ተኢልና ናብ ዲ ድራይቭ ከይድ እንድሕር ሓደ ስቴፕ ባክዋርድ ወይ ድማ ናብ ድሕሪት ፎልደር ክንምለስ ተደሊና ድማ ሲዲ ኢልካ ስፔስ ጌርካ ክልተ ነጥቢ ወይ ድማ ዶት ዶት ክትገብር ከለኻ ሓደ ስቴፕ ባክዋርድ ወይ ድማ ኣብ ፋይል ኤክስፕሎረር ኮይና ባክ ስፔስ ኢልና ከም ንምለስ ናብ ድሕሪት ፎልደር ሲዲ ኢልና ስፔስ ጌርና ክልተ ነጥቢ እንድሕር ጌርና ንድሕሪት ይምለስ ማለት እዩ እዚ ናብ ድሕሪት ናብ ዶክመንትስ ኣትዩ ነበረ ናብ ድሕሪት ናብ ሲስኮ ዝብል ተመሊሱ ኣሎ ማለት እዩ ሲዲ እና ሲኤችዲአር ማዕረ ጥቕሚ ኣለዎ ኢለኩም እየ ሲኤችዲአር ኢልና ዶክመንትስ ተንብል እውን ተመሳሳሊ ስለዝኾነ ናብ ዶክመንትስ የእትወና ማለት እዩ ሓደ ብከምዚ መልክዕ ናብ ስፔሲፊክ ዝኾነ ፎልደር ቼንጅ ዳይሬክተሪ እናበልና ንከይድ ንኽእል ኢና ካሊእ ሜላ ናብ ሓደ ስፔሲፊክ ዝኾነ ፎልደር ንኣትወሉ ድማ ዝሓለፈ ኣብ ዝቕፅል ቪድዮና ክንሪኦ ኢና ኢለኩም ነበርኩም ካሊእ ሜላ እንታይ እዩ ኣፍታ ፎልደር ፋይል ኤክስፕሎረር ተኣቱ እሞ ካብኡ ናፍታ ዝደለኻዮ ፎልደር ተኣቱ ናፍታ ዝደለኻዮ ፎልደር ምስ በፅሕኻ ኣብዛ ላዕሊ መፅሐፊት ሲኤምዲ ኢልካ ኢንተር እንድሕር ኢልካ
ሲኤም ድኻ ናፍታ ኣቲኻያ ዘለኻ ፎልደር ኣትዩ ይኸፍት ማለት እዩ። ስለዚ ሕዚ ናፍታ ኣቲናያ ዘኒሕና ፎልደር ኣትዩ ከፊት ይበለ ንኣብነት ዲኣር ከም ዝረኣናዮ ሕዚ ዲኣር ኢልና ኢንተር እንተኢልና ፎልደር ዋን እና ፎልደር ቱ ዝበሃሉ ክልተ ፎልደራት ኣለዉ ይብሉ ኣሎ። ብዛዕባ ሲዲ እዚ ካብ ርአና ናብ ሳልሳይ ኮማንድ ክንከይድ ከለና ኤምዲ ይበሃል። እንታይ ማለት እዩ? ሜክ ዳይሬክተሪ ወይ ድማ ሜክ ፎልደር እዩ። ፎልደር ክሪኤት ንምግባር ዝጠቕመና ኮማንድ እዩ ኤምዲ ወይ ድማ ኤምኬ ዲኣር። ስለዚ ከመይ ንጥቀመሉ ኤምዲ ኢልና ካብ ድሕሪኡ እታ ዝደለናዮ ፎልደር ኔማ ንፅሕፋ። ኒው ፎልደር ትበሃል ክሪኤት ኮይና መፅያ ኣላ ማለት እዩ። ኤምዲ ወይ ድማ ኤምኬ ዲኣር እቲኦም ተመሳሰልቲ ኮማንድታት እዮም። ንተመሳሳሊ ጥቕሚ ድማ ይውዕሉ። ሕዚ ክሪኤት ገርና ኣለና ኒው ፎልደር ናብ ዝቕፅል ኮማንድ እንትንከይድ ከለና ኣርዲ ይኸውን። ኣርዲ ድማ ሪሙቭ ዳይሬክተሪ ማለት እዩ። ክሪኤት ዝገበርካዮ ይኹን ኣብኡ ዝነበረ ዳይሬክተሪ ሪሙቭ ምግባር ማለት እዩ። ኣርዲ ወይ ድማ ኣርኤም ዲኣር ክልቲኦም ተመሳሳልቲ ሪሙቭ ዳይሬክተሪ እዮም። ሕዚ እታ ክሪኤት ገርናያ ነበርና ሪሙቭ ንምግባር እንተኮይኑ ኣርኤም ኢልና ሽም እታ ፎልደር ከም ዘለዋ ንፅሕፍ ማለት እዩ። ኣርዲ እዩ ወይ ድማ ኣርኤም እንድሕር ኢልካ ድማ ዲኣር ክትብል ኢኻ። ኣርኤም ዲኣር ኢልካ እንድሕር ኢንተር ኢልካ ያው ክሰርሐልካ ይኽእል እዩ። ሕዚ ስለዚ እታ ፎልደር ተደምሲሳ ኣላ ማለት እዩ። ኣርዲ ወይ ድማ ኣርኤም ዲኣር ኢልና ፎልደር ክነጥፍእ ከለና እንድሕር ፎልደር ነፃ ኮይኑ እዩ ከጥፍአልና ዝኽእል። እንድሕር ነፃ ዘይኮይኑ ፋይል እንድሕር ሃልዩ እሞ ግን ከጥፍኦ ይኽእል እዩ። ስለዚ ፋይል ዘለዎ ፎልደር ንምጥፋእ ካልእ ዓይነት ኮማንድ ኦፕሽን ንጥቀም ማለት እዩ። እንታይ እዩ? ስላሽ ኤስ ንወስኸላ ናብታ ኣርዲ ወይ ድማ ናብታ ኣርኤም ዲኣር ዘለና ስላሽ ኤስ ኢልና ወሲኽና እታ ናይታ ፎልደር ሂብና ፎልደር ምስ ፋይላ ይድምስሳ ማለት እዩ። ክድምስሳ ከለ ፐርማነንት ድሊት ስለ ዝገብሮ ዘሎ ግን ተጠንቀቕና፣ ምክንያቱ ድሓር ሪከቨር ክንገብሮ ክከብደና ይኽእል እዩ ማለት እዩ። ስለዚ ንኣብነት ኣብዚ ፎልደር ቱ ትበሃል ኣላ። ሕዚ ነዚኣ እንድሕር ክድምስሳ ኮይኑ ኣብዚ ሓዱሽ ፋይል ንፍጠረላ ኤቢ ዶት ቴክስት ዝበሃል ፋይል ኣብዚ ሕዚ ክሪኤት ገይርና ኣለና። ስለዚ ነዚ ደምስሳተናያ በታ ዝሓለፈት ኮማንድ ዝረኣናያ ፎልደር ቱ ደምስሰለይ እንድሕር ኢለዮ ሕዚ ኣይድምስሳኒ፣ ምክንያቱ ፋይል ኣለዎ። ፋይል እንድሕር ሃልይዎ ካልእ ዓይነት ኦፕሽን ተጠቒምና ኢና ክንድምስሶ ንኽእል። ዘ ዳይሬክተሪ ኢዝ ኖት ኢምፒቲ ኢልና ኢምፒቲ ተዘይኮይኑ በዚ ኮማንድ እዚ ተጠቒምካ ምድምሳስ ኣይከኣልን። ታዲያ ንጥቀም ኣርኤም ዲኣር ኢልና ስላሽ ኤስ ንጥቀም ማለት እዩ። ስላሽ ኤስ ከመይ እያ ትሰርሕ? ኣርዲ እና ኣርኤም ዲኣር ኣርኤም ኢለኩም እየ። ስለዚ ንኣብነት ኣርዲ ክጥቀም ሕዚ ስላሽ ኤስ ኢለ ፎልደር ኔም እዩ። ሕዚ ካልኣይ ጥቕሚ ድማ እንታይ እኒሄዎ? ስላሽ ኤስ ኢልካ ምድምሳስ ኣርዩ ሹር ኢሉ እርግፀኛ ዲኻ ድምስሶ ደሊኻ ብዝብል መማረፂ የምፀልና እሞ የስ ወይ ድማ ዋይ ፅሒፍና ኢንተር እንተኢልና ይድምስሶ፣ ኤን ፅሒፍና ኢንተር እንተኢልና ድማ ይገድፎ ማለት እዩ። ስለዚ ዋይ ፀቂጣ ሕዚ ኢንተር እንድሕር ኢለ ኣጥፊእዋ ኣሎ ማለት እዩ። ሕዚ ኤን ተዝፀቂ ድማ ክገድፋ ነይሩ ማለት እዩ። ካሊእ ኮማንድ እንታይ ዝበሃልኒ ትሪ ዝበሃልኒ ትሪ እንታይ ማለት እዩ? ዘለውካ ፎልደራትና ፋይላት ብትሪ ስትራክቸር ምርኣይ። እዚ ድማ ከመይ እዩ? ንኣብነት ሕዚ ዘለናዮ ፋይል እንድሕር ትሪ ኢልና ኢንተር ኢልናዮ ሓንቲ ፎልደር ጥራሕ ስለ ዘላ ሓንቲ እንታይ ዝበሃል ጥራሕ ኣምፂልና እኒአ። ንኣብነት ትሪ ኢልና ግን ዲ ድራይቭ ተንብሎ ኣብ ድራይቭ ዲ ዘለዉ ብምልኦም ፋይላት ብትሪ ስትራክቸር ንምርኣይ ክብል ብጣዕሚ ነዊሕ ዝኾነ ስትራክቸር ከምፀልና እዩ ማለት እዩ። ስለዚ ኣብ ዲ ድራይቭ ዘለዉ ፋይላት እዩ ብትሪ ስትራክቸር ገይሩ ዘምፀልና ዘለ። ስለዚ እዚ ገና ፍርቃ ይበፅሐ ማለት እዩ። ስቶፕ ንምግባር ተደልና ኮንትሮል ስልና ስቶፕ ክንገብሮ ንኽእል። ስለዚ ቀፂልና እንታይ ንርኢ? ፋይላት ከመይ ጌርና ድሊት ንዝገብር ንብል ድማ ንርአየ ማለት እዩ። ፋይል ድሊት ንምግባር ድማ መጀመርያ ንኣብነት ኣብዚ ዝኾነ ፋይል ክሪኤት ንግበር ዶት ኤክስቲ ንበሎ እሞ ነዚኣ ብኸመይ ከም ንምሳሕ ድማ ንርአ። ዴል ወይ ድማ ኤሬዝ ዝበሃሉ ክልተ ኮማንድታት ኣለውና። ክልቲኣቶም ፋይል ኤሬዝ ንምግባር ወይ ድማ ንምድምሳስ እዮም ይጠቕሙና። ተመሳሳሊ ጥቕሚ ኣለዎ። ዲኤኤል ኢልና ሕዚ ዶት ኤክስቲ እንድሕር ኢልናዮ ተደምሲሳ ኣላ። ኤሬዝ እውን ተመሳሳሊ ኢልና ኢና። ሕዚ ግን
ፐርማነንትሊ ደሊትና ንገብር ዘለና ፐርማነንት ደሊ ስለ ንገብር ዘለና ወሳኒ ፋይል እንድሕር ኮይኑ ምናልባት ጥንቃቐሉ ዝግበአና ከም ጉዳይ እዩ ማለት እዩ። ነዚ ንምግባር ድማ እንታይ ክንጥቀም ንኽእል ኢና? እታ ፋይል ሞ እንደገና ክሪኤት ንግበራ ነዚ ርግፀኛ ኮይንካ ንምድምሳስ ወይ ድማ እዚ ክድምስሶ ደሊኻ ዲኻ ዝብል መማረፂ ንክመፀልካ እንተደሊኻ ክድልት ከለኻ ድማ ዲል እና ኤሬዝ ማርያም ለኩሜ ሕዚ ኤሬዝ ንጠቕም አንቶ ዲል ስለዝተጠቕምና ኤሬዝ እና ስላሽ ፒ ዝኾነ ይኹን ፋይል ሪሙቭ ክንገብር ከለና ዝኾነ ነገር እንሰርሕ ከለና ስላሽ ፒ እንድሕር ተጠቒምና ርግፀኛ ዲኻ ዝብል መማረፂ ንክመፀልና ኢና ንገብር ዘለና ስላሽ ፒ እንተኢልና አር ዩ ሹር ዩ ዋንት ቱ ዲሊት ዚስ ፋይል ዝብል ክመፀልና እዩ ዋይ ተፃቒና ክቕፅል እዩ ኤን ተፃቒና ድማ ኖ ስለዝኾን ከሎ ኣቋርፅ እዩ ማለት እዩ። ስለዚ ኤዶት ኤክስ ሕዚ ዲሊት ንምግባር ርግፀኛ ዲኻ ዝብል መማረፂ እዩ መፅኡ ዘሎ ዋይ እንተፃቒጠ ክድምስሳ እዩ ኤን ተፃቒጠ ድማ ከቋርፅ እዩ ንኣብነት ኤን ተፃቒጠ ኣቋሪፀ ኣሎ ማለት እዩ። ዋይ ተዝፀቅጥ ግን የጥፍኣ ማለት እዩ። እዚ ዲል እና ኤሬዝ ይኸውን ኣሎ። ካሊእ ሓደ ዲሊት መግበር መንገዲ ድማ እንታይ ኣለ? ዲል ኢልካ ትሪ ኢልካ ሽም ናይታ ፎልደር ክትባ ከለኻ ማለት እዩ። እዚኣ ድማ እንታይ እያ ትገብር? እቲ ፎልደር ባዕሉ ገዲፉ ኣብቲ ውሽጢ ፎልደር ዘለዉ ፋይላት ይድምስስ። አር ዩ ሹር ዝብል እኒሄዎ ደስ እንድሕር ኢልካ እዚ እታ ፎልደር እኒሃ እያ ኣብቲ ውሽጢ ፋይላት ዝነበሩ ግን ተደምሲሶም ኣለዉ። እዚ ድማ ዲል ተሪ ዝበሃል ማለት እዩ። ናብዚ ቅፅል ኮማንድ ክትሰግር ከለና ድማ ኮፒ ይኸውን ኣሎ ማለት እዩ። ኮፒ ድማ ካብ ሓደ ቦታ ፋይል ናብ ካሊእ ቦታ ኮፒ ንምግባር ዝጠቕመና ኮማንድ እዩ። ንኣብነት ፎልደር ዋን ዝብል ውሽጢ ንመነእቶ ኣብዚ 3 ፋይላት ኣለዉ። ኣብዚ እውን ሲዲ እና ፎልደር ዋን ማለት እዩ። ስለዚ ኣብዚ 3 ፋይላት እኒሄው ካብዚኣቶም ሓደ ፋይል ኮፒ ክንገብር ኢና ኮፒ ከመይ ኢልና ካብኡ ኤዲት ቴክስት ንኣብነት ኮይኑ ኢልና ካብኡ ሕዚ ኣብዚኣ መማረፅታት ኣለና ናበየናይ ቦታ ኢና ኮፒ ክንገብሮ ንደሊ ሶርስና ዘለናዮ ዳይሬክተሪ እዩ ዴስቲኔሽን ግን ክንነግሮ ኣለና ናበይ ድራይቭ ከም ትደሊ ኣብዚ ንኣብነት ጀስት ሓንቲ ስቴፕ ባክዋርድ ተመሊስካ ኣብ ዘሎ ፎልደር ኩነለይ ንምባል ሓንቲ እንታይ ኢልና ነርና ክልተ ነጥቢ ምግባር ወይ ድማ ዶት ምግባር ኢልና ነርና። ስለዚ ከምዚ ኢልና ኢንተር እንተኢልና ሓደ ፋይል እንድሕር ተመሊሱ ኮፒ ይገብር ሓደ ፋይል ኮፒ ኢልና ኣሎ። እዚ ናብዚ ተመሊስና ተሪእናያ ዶት ቴክስቲ እዚ ኣላ እንድሕር ናብ ካሊእ ፓዝ ብስሩ ደሊና እውን ናብ ኢ ድራይቭ ንኣብነት ተደልየ ሕዚ እውን ኮፒ ኢልና ፋይልና ካብኡ ቀፂሉ ናበየናይ ቦታ ከም ዝደለና ዴስቲኔሽን ንነግሮ ዘለናዮ ሶርስ እዩ ናብ ዴስቲኔሽንና ድማ ንነግሮ ንኣብነት ኢ ድራይቭ እንተኢለዮ ሕዚ ኢ ድራይቭ ኢ ዝበሃል ድራይቭ ስለ ዘለኒ ኣነ ኢ ዝበሃል ድራይቭ ክውሰደለይ ተልዮ እንተር እንተኢለዮ ሕዚ ኣብ ኢ ድራይቭ ኤዶት ኤክስቲ ዝበሃል ፋይል እኒሄካ እዩ ንሱ ኦቨርራይድ ዲኻ ትገብሮ ትደልስ ወይስ ክትሓድጎ ይብለና ኣሎ የስ እንድሕር ኢለዮ ኦቨርራይት ትገብሮ እዩ ኖ እንተኢለዮ ድማ እታ ዘላ ፋይል ሒዙ ክፀንሕ እዩ ማለት እዩ። ሕዚ የስ እንድሕር ኢለዮ ኦቨርራይት ገይሩ ኮፒ ክገብሮ እዩ ኣብዚ ኤ ዝበል ዶት ቴክስት ዝበሃል ፋይል መፅእ ኣሎ ማለት እዩ። ኮፒ ከምዚ ይሰርሕ ካሊእ ድማ እንታይ እዩ ሙቭ እዩ ሙቭ ተመሳሳሊ ናይ ኮፒ ዘ ኦንሊ ዲፈረንስ ኢዝ ኮፒ ክንገብር ከለና እታ ፋይልካ ንሃለወት ዱፕሊኬት ምግባር እዩ ሙቭ ተኮይኑ ግን እታ ዝነበረትካ ፋይል ተወሲዳ ናብ ካሊእ ቦታ ክትቅመጥ ከላ ማለት እዩ። ስለዚ ሙቭ እውን ተመሳሳሊ ኮማንድ ኣለዎ ሙቭ ኢልና እታ ዝደለናያ ፋይል ኤዶት ቴክስት እንድያ ነይራ ናብ ዝደለናዮ ቦታ ክንወስዳ ንኽእል ኢና። ሕዚ እዚኣ እንደምስሳ እሞ ከምታ ናይ እንተውሕዚ እውን ከምዚኣ ገርና እንድሕር ኢንተር ኢልና ዋን ፋይልስ ሙቭ ኢላ እኒሃ ኤዶት ቴክስቲ ትብል ኣብዚ መፅኣ ኣላ ኣብዚ ውሽጢ ኤዶት ቴክስቲ የላን ማለት እዩ። ሕዚ እውን ሙቭ ተጠቒምና ናብ ካሊእ ድራይቭ እውን ክንወስድ ንኽእል ኢና ተመሳሳሊ ስለ ዝኾነ እሳ ንስገራ ካሊእ ኮማንድ ንሪኣ ሎማዓንቲ እንታይ እያ አርኢኤን ወይ ድማ ሪኔም እዩ ሪኔም ድማ አርኢኤን እዩ ሪኔም ድማ ከመይ እዩ ፋይል ሽሙ ንምቕያር እዩ ዝጠቕመካ ሕዚ ፋይል ሓደ ስቴፕ ባክዋርድ ክምለስ እሞ ኣብዛ ንሪኣ ዘለና ፎልደር መፅእ ኣለኹ ሕዚ ስለዚ ኤዶት ቴክስት ትበሃል ፋይል እኒሃው ንኣ ሪኔም ምግባር የደልየ ማለት እዩ። ስለዚ አርኤን ኢለ ኤዶት ቴክስቲ ዝነበረት ዜድ ዶት ቴክስቲ ትኾነለይ እንድሕር ኢለዮ ሪኔም ኤዶት ቴክስቲ ናብ ዜድ ቴክስቲ ስለዚ ሽማ ተቐይራ ኣላ ኣብዚ ማለት እዩ። ከምዚ ጌርና ሪኔም እውን ክንገብር ንኽእል ኢና። ካሊእ ድማ እንታይ እዩ አርኤን ኢልና ክንፅሕፋ ንኽእል ኢና
ወይ ድማ ሬኒየም ኢልና ክንፅሕፋ ንኽእል ኢና። ክልቲኡ ተመሳሳሊ ቁም ነገር ኣለዎ። ክልቲኡ ክሰርሐልና ይኽእል እዩ። ren ሾርት ከት እዩ። ሬኒየም እውን ክንብሎ ንኽእል ኢና እንድሕር ደሊና ማለት እዩ። ሕዚ ካብ z.txt ናብ ዝነበረቱ ሕዚ ንኣብነት a.txt ንምምላስ ተደሊና ሬኒየም ኢልና z.txt ናብ a.txt ምለሰለይ ንብሎ ካብኡ ኢንተር ንብላ a.txt ኮይና ኣላ ሕዚ ማለት እዩ። ሬኒየም ከምዚ እዩ ዝሰርሕ። ሎማዓንቲ ንሪኦ ካሊእ ኮማንድ ፋይል ኤክስፕሎረር እንድሕር ብኮማንድ ክንከፍት ደሊና ኤክስፕሎረር ኢልና ክንፅሕፍ ንኽእል ኢና። ኤክስፕሎረር እንድሕር ኢልና ሓድሽ ፋይል ኤክስፕሎረር ይኸፍተልና ማለት እዩ። ስለዚ ኤክስፕሎረር እውን ፋይል ማናጀር ወይ ድማ ፋይል ኤክስፕሎረር ምኽፋት ዝጠቅም ኮማንድ እዩ። ስለዚ ሎማዓንቲ ሒዝናዮም ዝቐረብና ኮማንድታት እዚኦም ይመስሉ ነይሮም። ፅን ኢልኩም ስለ ዝሰማዕኹና እኒአልና ሰናይ ግዜ